ኣይርዳእክን። ዋጋ የላፊኺ ናይ በይነይ ኣይኮንክን። ብደምና ብድምፅና ናጽነት ህያው ኮይና፣ ቅሰኑ ሰማእታትና፣ ቅሰኑ ሰማእታትና፣ ቅሰኑ ሰማእታትና፣ ቅሰኑ ሰማእታትና። ኣሰይ ኣሰይ ኤሪትራ፣ ኣንበልቢልኪ ባንዴራ፣ ተሳዒሩ ደመኛና፣ ዋናታትኪ ነጊስና፣ ሰላም ተወሊዱ፣ ፍትሒ ተፈሪዱ፣ ቅሰኑ ሰማእታትና፣ ቅሰኑ ሰማእታትና፣ ቅሰኑ ሰማእታትና፣ ቅሰኑ ሰማእታትና። ዘይከም ኩለን ናጽነት ብፍታው ሓያላን ሃገራት ኣብ ጣውላ ዝተመጠወለን ሃገራት ኣፍሪቃ፣ ሃገርና ኤርትራ ናጽነታ ክትረክብ ዝኸፈለቶ ገዚፍ ዋጋን ዘካየደቶ መሪር ዕጥቃዊ ተጋድሎን ኣብዛ ገፋሕ ፕላኔት መወዳድርቲ ኣለዎ ክበሃል ኣይከኣልን። እቲ ናጽነት ኤርትራ ዝወለደ ናይ ሰለስተ ዕቑዳት ህዝባዊ ሰውራ ካብ ምጅማሩ ክሳብ ምፍጻሙ ከቢድ መስዋእቲ ደቂ መሬት እዩ ሓቲቱ። ተጋደልትን ህዝብን ኤርትራ ኸኣ ሓርነት ንምብቋል ዝተሓተትዎ መስዋእቲ ከፊሎም፣ ኮታ ሓርነት ኤርትራ ትንፋስ ደቀባት ዝሰረቱ ክቡር ሓርነት እዩ። ነገር ግን ህዝቢ ኤርትራ ነታ ዘይክፈል ከፊሉ ዘምጽኣ ናጽነት ድሕሪ ምጽንባሉ እውን መስዋእቲ ካብ ምኽፋል ኣይበኾረን። ንምዕቃብ ልኡላውነት እውን ካልእ ከቢድ መስዋእቲ ንምኽፋል ተገዲዱ። በዚ ኸኣ ዶባታ ዘነጸረት፣ ክብራ ዘረጋገጸትን ሰላማ ዘውሓሰትን ሃገር ተገዚሙ። ስለዚ ኸኣ ኢና ናጽነት ህያብ ሰማእታትና ክንብል እንደፍር። ጸበል መስዋእቲ ዘይጠዓመት ስድራ ኣብ ኤርትራ የላን። እቶም ምእንቲ ህዝቦም፣ መሬቶምን ክብረቶምን ዝወደቑ ጀጋኑና፣ ዋላ እኳ ኣብቲ ክቡር መሬቶም ተቐቢሮም እንተሃለዉ፣ ሰፈሮም ግን ኣብ ልብናን ሕልናናን እዩ። ዘይመውት ዝኽሪ ንሰማእታት ኤርትራ። ሰላምታ ኣይረሳዕናን። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ንሎሚ ኣብዚ ክቡር ዕለት ዝተፈላለዩ ነዚ ዕለት ዝበቕዑ ንዑ ኢሎም ዝተደርፉ ደርፍታት ምስዘን ውልዶ መሳርሕተይ ኮይነ ናባኹም ከቕርብ ተቐሪበ ኣለኹ። ዝኸበርኩምን ዝኸበርክንን ሰማዕትና እውን ምሳና ኣብዚ ክቡር ዕለት ኣብ ረዚን ዝኽሪ ሓቢርኩም ምሳና ክትጸንሑ ብኽብሪ ይዕድም። ምናልባት ዓመ ከምዚ እዋን ዕድምቲ ኮይነ ኣብዚ ዘለናዮ ስቱድዮ ብዛዕባ ሽመይ፣ ምናልባት ነተን ዘይትፈልጣኒ ስመይ ፍረወይኒ ኪዳነ እየ ድበሃል። ምናልባት ስመይ ካብ ዕድመይ ዕብይ ትብል ትኸውን እያ። እቲ ምኽንያት ናይ ኣሞይ እቲ ስም ልክዕ ከምኡ ኣባኽን እውን ገለ ታሪኽ ናይ ኣስማት ወይ እውን ናይ ኣቦታትክን ኣሞታትክን ሓወቦታትክን ወይ እውን ጎረባብትኽን ቤተሰብክን ዝተፈላለየ ዓይነት ታሪኽን ዝኽርን ከተካፍልኦ ትደልያ ክህሉ ስለ ዝኽእል እቲ ዕድል ካብቲ ዓሚ ከም ዕድምቲ ኮይኑ ናባይ ተዋሂቡ ዝነበረ ናባኽን ከሰጋግሮ እየ። ስለዚ ምስኡ ውስኽ ኣቢልክን ስምክን ኣበይ ከም ትሰርሓ፣ ኣብ 20 ሰነ ኸ እንታይ ዓይነት ጦብላሕታን ስምዒትን ከም ዘለክን፣ ኣብ ስድራ ቤትክን ክኸውን ይኽእል፣ ካብ ህፃንነትክን ምሳኽን ዝዓበየ ስምዒት ገለ ካብኡ ኣካፍል ከተብላና። መን እያ ካባኽን ዝዓበየት? ብምስሊ ዶ ክንከይድ ወላ ደሓን ብሪጋ ክኸይድ እየ። ንጸጋመይ ቀዳመይቲ ናብ ዘላ ባና እዩ መስለኒ ሽማ። ስለዚ ናብ ተዘክሮታትኪ። ሕራይ፣ ስመይ፣ ሙሉእ ስመይ ባና የማነ ይበሃል። ኣብ ኩባንያ ህንጻ ባድመ ኣባይቲ ልምዓትን ኣብኡ ከም ሴክረታሪ ኮይነ ሃገራዊ ጉባኤ ኣብ ምፍጻም ይርከብ። ከምቲ ኩሉ ህዝቢ ኤርትራ መቸም ብመስዋእትን ቃልስን ዘይሓለፈት ስድራ ኣላ ክትብላ ኣይትኽእልን ኢኻ። ስድራይ ክልቲኦም ተጋደልቲ እዮም። ኣኮታተይ ክልተ ኸኣ ስውኣት ኣለውኒ። ከምዚ ናትኪ ስምኪ ናዮም ስውእቲ ኣሞኺ ዘለኪ፣ ናተይ እኳ ተዘይኮነ ናይ ምዕባይ ሓወይ ኣብ ናይ ባጽዕ ኩነታት ዝተወለደ ናይ ዓርኩ ዝነበረ ተኽለ ዝበሃል ማንጁስ ንእሽተይ እዩ ነይሩ። ምስ ተሰውአ 86 ይመስለኒ ተሰዊኡ ተዘይተጋጌ። ደሓር ማማ ምስ ሓረሰት ወዲ ሓሪሳ ምስ በልዎ ንባባ ተኽለ ኣውፅእሉ ኢሉ ብስም ስውእ ናይ ሓወይ ኣሎ ዓርኪ ባባ ዝነበረ። እወ፣ ሕጂ ናተይ ግን ኣይተዓብየንን እያ ስመይ መሰታ እያ። 93 እየ ተወሊደ። ኤርትራ ልኡላውነታ ዘረጋገጸትሉ 1993 ወርሒ 5 ዕለት 24 ሽዑ ጥምቀተይ ይቐርብ ነይሩ ማለት እዩ። ናተይ መሰታ እያ ስመይ ባና ይበሃል። ባና ናጽነት ዝተጎናጸፈትሉ ከባቢ እዋን ስለ ዝነበረ። ስመይ ታሪኽ። 20 ሰነ ከምቲ ኩሉ ህዝቢ ኤርትራ ሽምዓ ወሊዕና ጥራይ ዘይኮና ብዓቢኡ ኣኮታተይ ክልተ ስውኣት እዮም ኢለኪ። ቦኽርን ሕሳስ ልደን ኣርባዕተ ተሰሊፎም። ቦኽሪ ኣብርሃም የማነ እምባየ፣ ሕሳስ ልደ ኸኣ በረኸት የማነ እምባየ ዝበሃሉ ክልተ ስውኣት ኣለዉና። ሳልሳይ ድማ ዓርኮም ናጽነት ኣትዩ ግን ድሕሪ ወራር ወያነ ብሕማም ዝተሰውአ ደጉ በሃል። ክገርመክስ ሽሙ ይፈልጦን እዩ። ብደጉ እየ ዝፈልጦ። እወ ሳልሳይ ናቶም ናይ ሰለስቲኦም ስእሊ ጌርና ሰለስተ ሽምዓ ጌርና ዓመት ዓመት ንዝክሮ ብሓዘን ብምስቁርቋር ዘይኮነስ ብሓበን። እወ ዓመት መጸ 20 ሰነ ዓመት መጸ መብጽዓና ንሕድሰሉ ከምቲ ልኡላውነታ ዘረጋገጸት ሃገር ብመስዋእቲ ኩላትና ንፈልጦ ኢና። ተጋደልቲ እንታይ ክዳኖም ነይሩ? ቁምጣ ስረ ዝተቐዳደደ ኢቭን ጫማ ከማን ኣይነበሮምን። ጥሜት፣ ድኻም፣ ጽምኢ ተጻዊሮም ስለ ዝሓላል መሬት ናይ ኩልና ርስቲ በጃ ዝሓለፉ ሰማእቲ ክብሪ መጎስን ይኹኖም። መብጽዓና ንሕድሰሉ ዓመት እምበር ንሓዝነሉ ዓመት ኣይኮነን። ምናልባት ተነባዕና ከኣ ንብዓት ሓበን፣ ንብዓት ኩርዓት ብኸምዚ ይዝክሮ ኣነ ከም ባና። ኣዚና ነመስግነኪ። ኣዝዩ ጽቡቕ ዝኾነ ተዘክሮ እዩ። ሕራይ ምናልባት ባና ዝዘከርክያ ገለ ሰሚዐልኪ ዘለኹ ሓንቲ ገለ ታሪኽ ኣላ መስለኒ። ኣብ መደብ ሳይዳ ናይ ኣዴኺ ታሪኽ ሰሚዐ ነይረ መስለኒ። ንምሉእ ትሕዝቶኣ ካባኺ እንድየ ክደልያ። ከመይ እስከ ኣብ ብዙሕ ቦታታት ማህረምቲ ኣሎ። መጀመርታ መስዋእቲ ብትንፋስካ ምሕላፍ ጥራሕ ደይኮነ፣ እቲ ዝተፈላለየ ኣካላትካ ምሃብ እውን ዓቢ መስዋእቲ እዩ። ብዓቢኡ እቲ ታሪኽኪ ጥዑይ ጌርካ ትነግረና እሞ ጽቡቕ ጌርና ክንርድኦ ምእንታን ናባኺ ከብላ። እዋይ ካብ ብኩሉ ኤርትራዊ እኮ ፍልይ ዝበለ ታሪኽ የብለይን። ኣብ ኩሉ ገዛ ዘሎ እዩ ምሳይ ዘሎ። ናይ ማማ ፍልይ ዘብሎ ስለ ዝተዛረበት ክትዛረበሉ ትደልን እያ ከማን ሓቂ ሓይሽ። ንስኺ ግን ምክንያቱ ከም ተራ ጌራ እያ ትወስዶ። እወ ከም ተራ ጌራ እያ ትወስዶ። ክልቲኦም ስንኩላን እዮም ስድራይ። ኢዱ፣ ዓይኑ፣ ርእሱ ባባ ማለት እዩ። ማማ ከዓኒ ሓንቲ ጡባ ብሓንቲ ጡብ ኢና ዓቢና ኣርባዕቴና። ርእሳ ኣይትቁነን እያ ከማን ገርመኪ። እስኪጆ ኩሉ ግዜ ኣፍሮ እዩ ጨጉራ። እስኪጆታት ኣሎ ብርእሳ። እታ ፍልይቲ ተብላ ኩሉ ሰብ ዘሰንበረቶስ ብሓንቲ ጡባ እያ ንኩላትና ዓብያትና። ንሱ እዩ ካልእ ፍልይ ዝበለ ነገር የብሉ። ተዛሪባትሉ ነይራ ኣብ መደብ ሳይዳ። በቃ ነዚኣ እያ ትመስል። ናይ ብሓቂ ምናልባት ከስተኽልክ እንድሕር ኮይነ ብክልተ ጡብ ከማነይ ዝወለድካዮም ውሉዳትካ ከተዕብዮም ኣዝዩ ከቢድ እዩ። ብሓደ ጡብ ሓደ ጡባ ንሃገር ከፊላ በቲ ሓደ ጡብ እያ ንኩላትኩም መዕብያትኩም። ብዓቢኡ ትንፋሶም ዝሃቡ ሰማእታት ኣለዉ። ካብ ወፃኢ ግን ማህፀነን ዝኸፈላ ብዘይ ውላድ ናፅነት ውላደን ዝኾና ብዙሓት እየን። ስለዚ ሓደ ካብኦም እዩ እዚ። ክንገልፆ ወላ እቶም ስድራና ክዛረብሉ ኣይድለዩ። ንሕና ግን ኣብ ክንደኦም ኮይንና ታሪኾምን ጅግንነቶምን ክንገልፅ በዚ ኣጋጣሚ እዚ ኩላትና ሓደሽቲ ወለዶ ከተባብዕ ይደሊ። ክንቅፅል ኢና። ኣነ ኸኣ ሙሉእ ሽመይ ቅሳነት ጎይትኦም ይበሃል። ከምዚ ሓፍተይ ባና ክትብሎ ዝጸንሐት፣ ኣብ ነፍሲ ወከፍ ገዛ ግድን እዩ። ማለትሲ ስዉእ ዘይብሉ ገዛስ የለን። ኣብ ገዛና ኸኣ ሰለስተ ሓወቦታተይ ስዉኣት ኣለዉ። ሓድጉ፣ ሞጎስ፣ ተስፋልደት ይበሃሉ። ሓድጉ 1976 እዩ ተሰሊፉ። መስዋእቱ ኸኣ 1990፣ ናጽነት ሓንቲ ዓመት ክትተርፋ ከላ ማለት እዩ። ኣብ መንሳዕ ዝበሃል ቦታ እዩ ተሰዊኡ። ተስፋልደት ከኣ ከምኡ 1976 ተሰሊፉ። ልክዕ ኣብ 10 ዓመት 86 ከኣ ኣብ ዛራ ተሰዊኡ ማለት እዩ። ሳልሳይ ከኣ ሞጎስ። ሞጎስ ከኣ ኣብ ኣስመራ ክስታይ እዩ ነይሩ። ምስዞም ሓፋሽ ውድባት ንነዊሕ ዓመታት እዩ ሰሪሑ። ደሓር ስግኣት ኮይኑ ማለት እዩ። ማለት ጸላኢ ፈሊጥዎ ክወጽእ ስለ ዝነበሮ ብደብዳቤ መጸዋዕታ ተዋሂብዎ እዩ ንሜዳ ወጺኡ። ንሜዳ 1978 ተሰሊፉ ኣብ ሳሕል ማለት እዩ። ኣብ ሳሕል ድሕሪ 2 ዓመት ከኣ ምስ 80 ተሰዊኡ ማለት እዩ። ከምዚ ባና ክትብሎ ዝጸንሐት 20 ሰነ ኣዝዩ ከቢድ እዩ። ብጀካ እዚኦም ክነግረኪ ዝጸናሕኩ ኣብ ካንሸሎና ን20 ሰነ ብፍሉይ ኣበዓዕላ እዩ ዝበዓል። ኣቦይ ሃይለን ኣደይ ኣመተን ዝበሃሉ ወለዲ ኣለዉና ኣብ ካንሸሎና ማለት እዩ። ኣርባዕተ ደቆም እዮም ተሰሊፎም። ካብኦም እቶም ክልተ ኣትዮም፣ ክፍለን ልኡላን ዝበሃሉ ደቆም ብህይወት ኣትዮም። እቶም ክልተ ደቆም ግን ተሰዊኦም እዮም። ነዞም ክልተ ዝክር ብኸመይ ይግበር ኣብቲ ካንሸሎና መሲልኪ? እኽለ ማይ ይግበር፣ ስዋ ጌርካ፣ እዘን ኣዴታትና ናይ ጽርግያ ጽሬት ዝሰርሓ ኣለዋ፣ ንዐን ተጸዊዐን መግቢ፣ ስዋ ገለ ጌርካ ቀሪብካ ከም ስርዓት ምሽ ብሓዘን ብምስቁርቋር ዘይኮነ በቃ ንዕኦም ንምዝካርሲ ነተን ኣዴታትና እንዳብልዕኻ እንዳስተኻ ብኸምዚ ይዝከር ኣብ ካንሸሎና ማለት እዩ። ሶ 20 ሰነስ ብኸምዚ ኢና ነሕልፋ ኣብ ካንሸሎና። ብጣዕሚ ጽቡቕ። 20 ሰነ ኣባና ኣብቶም ሓደሽቲ ወለዶ ዘሰክሞ ሕድሪ ከመይ ይመስለኪ? ንዓኺ ከም መንእሰይ ተረካቢት ሕድሪ እውን እስከ እንታይ ክገብር ኣለኒ ኢልኪ ትሓስቢ? እወ፣ ዘሰክመና ብዙሕ እዩ። ከቢድ ከኣ ማለት እዩ። ንዓና ክብሉሲ እዞም ክነግረኪ ዝጸንሑኺ ሓሙሽተ ተጋደልትስ ዝወለደ የብሎምን። ንዓና ክብሉስ ህይወቶም ከፊሎም ማለት እዩ። ዋላ ንዕኦም እቲ ናቶም ወለዶ ዝቐጽል ውላድሲ ኣይገደፉን። ናጽነት እዮም ወሊዶምልና ከይዶም። ሶ እዚ ንዓና ከቢድ እዩ። ማለት እቲ ክንገብሮ ዘለና ንሕና ሰሪሕና ኢልና ተማሂርና እቲ ክንበጽሖ ዝግበአና ሃገርናስ ኣብ ከመይ ደረጃ ክነብጽሓ ኣለናሲ ንዓና መንገዲ ዝኸፈተልና ባብ እዩ ማለት እዩ። ሕራይ፣ ሙሉእ ሽመይ ሙና ኢድሪስ። ኣቦይ ምስ ሓሙሽተ ኣሕዋቱ እዩ ወጺኡ ንሜዳ ማለት እዩ። ሓደ ንሱ ኣትዩ ኣርባዕተ ኣሕዋቱ ተሰዊኦም። ሕጂ ኣነ እዚ ብታሪኽ እየ ዝፈልጦ ክብለኪ ከለኹ፣ 20 ሰነ ኮይኑ ኣርባዕተ ሽምዓ ውልዕ ኣብ ገዛ። እዚ ምስ ንኣሽቱ ምዃንና፣ ዋባ ተራእየ እዚ ኣርባዕተ ሽምዓ። እዚኦም ናይ ሓወቦታትኪ እዮም። ናይ ኣርባዕተ ሓወቦታትኪ ስውኣት እዮም እብለኒ ነይሩ ማለት እዩ። ከምዚ ኢለ ምሻሎ እንድዒ ካብ ሓደ ገዛ ከማንሲ ራእዮ ኣርባዕተ ኩሎም ኣሕዋት ወፁ ነይሮም ማለት እዩ። ማዕረ ክንደይ መስዋእቲ ሲ ንሃገሮም ሓሊፎም ክትገልጾ ዋላ ኣይትኽእልን ኢኻ። ኣብ ቤት ትምህርቲ ከዓ ከምዚ ንእሽተይ ኮንካ ወላ ቤት ትምህርቲ ጥራይ ዘይኮነ ከምዚ ቀያሕቲ ዕምበባ ሃማት ኣሎ ወላ ኣብ ቤት ትምህርቲ 20 ሰነ ተባሂሉ ጼምካ ውዒልካ እግሪ ጉዕዞ ትኸይድ ጾምካ ማለት እዩ። ካብ ሕጂ ንሕና ጻዕዳ ክርስትያን ኢና ነርና። ካብ ጻዕዳ ክርስትያን ንሃዘጋ ትኸይድ ብእግርኻ ምስ ማይ ከይበልካ መግቢ ከይበልካ። እሶም ካልእ ድዮም ሓሊፎም፣ ንስኻ ግን ወላ ንሕና ሽዑ ምጽዋር ንስእን ነርና። ከመይ ገይሮም ተጻዊሮሞ ነዚ ኩሉ ይኸዱ ነይሮም ኢኻ ትብል። ኣነ እንድዒ መግለጺ ዝበሃል የብለይን። በቃ እንድዒ ወላ ዝነበሮምስ እኹል ኣይኮነን ንዕኦም። የቐንየልና ሙና ሓፍትና። ካብ ሓደ ስድራ ወላ እውን ሓደ ብሞት እንድሕር ደኣ ተፈሊካ ከመይ ዓይነት ስምዒት ኣለዎ? ዝስሓት ኣይኮነን። ኣርባዕተ ስውኣት ካብ ሓደ ስድራ ቤት እቲ ዘለዎ ክብደት ርዱእ እዩ። ካብ ዕላላትን ካብቲ ዓሚቕ ዝኽርታትን ወፂእ ኢልና ሕጂ እውን ብኣኽሊሉ ፎቶ ዝተደርፈት ግፍዒ ኣቦ ጽንዓት እዩ ትብል ደርፊ ከቕርበልኩም እየ። ናይ ብሓቂ ከምዚ ክገልጻልና ዝጸንሓ ነቲ ግፍዒ ዘበገሶ ጽንዓት ኤርትራውያን ጸኒዖም ተቓሊሶም ህይወቶም ሂቦም ኣካላቶም ሂቦም ናጽነት ኣምጺኦም። ናይ ብሓቂ ኣብዛ ደርፊ ኣዝዩ ደስ ዝብለኒ ግጥሚ ኣሎ። ከም ውሕጅ ክረምቲ ተዛረየ ደምና፣ ዓድና ባዲሙ ተጠፍኣ ጥሪትና፣ ኣይንንብርከኽን ፍጹም ሙሉእ ሓሞትና፣ ፍርዶም ካባና ዝብል ትሕዝቶ ኣለዋ። ናይ ብሓቂ ኩሉ ግዜ ከጃጅወካ ኢሉ እዩ ግፍዒ ዘውርደልካ ጸላኢኻ፣ ግን ጸኒዕካ ንዕኡ ክትቃለስ ከለኻ ኸኣ ዝገልጽ ደርፊ ናባኹም ከቕርብ እየ። የማነይ ጸጋመይ ኮይንክን ንስኹም እውን ከተሰንያኒ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካነ ብድሆና ሓነነ። ኣብ ለካቲት ኣብ ካልኣይ ሳምንታ፣ ዓዲ እብሪሂም ዓድ ክኩይ ምስ ኣሓታ፣ ሓባብ ከርበት ባርካ ምስ ቁሸታታ፣ ጥሪት ሰበን ፈጺመን ዝጸነታ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካነ ብድሆና ሓነነ። ብይን ህልቂት ንሰምሃር እውን ሰገሮ፣ ፍግረ ሸባ ሽዕብ ገድገድ ወቒሮ፣ ጥብሳ መንዮም ብሓዊ ጠያይቲ፣ ሰብ ኣህሊቖም ብሰንሰለት ናይ ታንኪ። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካነ ብድሆና ሓነነ። ግፍዒ ኣቦ ጽንዓት እዩ ስንኻ ዘንክስ፣ ኣይጀጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕ ተሓጎስ፣ እነሆ ቃለስ። ግፍዒ ኣቦ ጽንዓት እዩ ስንኻ ዘንክስ፣ ኣይጀጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕ ተሓጎስ፣ እነሆ ቃለስ። ከም ውሕጅ ክረምቲ ተዛረየ ደምና፣ ዓድና ባዲሙ ተጠፍኣ ጥሪትና፣ ኣይንንብርከኽን ፍጹም ምሉእ ሓሞትና፣ ፍርዶም ካባና። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ናይ ብሓቂ ነዛ ደርፊ ክደርፋ ከለኹሲ ከምዚ ንፈልጦ ውሑድ ኣስማት ዓድታት ክህሉ ይኽእል እዩ፣ ግፍዒ ጸላኢ ዝተፈጸመሉ ማለት እዩ። ብሓፈሻ ግን ኣብዛ ደርፍስ ክጽሕፈን ከለኹስ ካብ 10 ንላዕሊ ዓድታት ኣለዋ። ብሓፈሻ ኩለን ኣይጠቐስኩወን ምስ ዘለና ግዜ። ግን ኣብ ከበሳ፣ ኣብ ሰንሒት ሰምሃር፣ ኣብ ኩሉ ጫፋት ናይ ኤርትራ ዓቢ ግፍዕን ዝተፈላለየ ዓይነት ዕንወትን እዩ ወሪዱ ኣብ ህዝብና። ስለዚ ኣብ መወዳእትኡ እቲ ክብሎ ዝጸንሐ ኣብዚ ግጥሚ፣ ግፍዕስ ኣቦ ጽንዓት እዩ፣ ስንኻ ዘንክስ። ኣጀጁን ህዝብና ፍጹም ዘይጉንበስ፣ ሓዘኑ ኸኣ ይትክእ ብወኻዕቲ ሓጎስ። ከምዚ ኣብ መወዳእትኡስ ክንጃጁ፣ ነቲ ዝተፈላለየ ዝወረደና ግፍዒ ስውኣትና እንዳዘከርና እውን ክንትክዝን ክንጀጁን ዘይኮነሲ፣ ነቲ ሓዘንና ብወኻዕታን ሓጎስን፣ ነቲ ስዉእና እናዘከርና፣ ሕድሩ እናፈጸምና፣ ነቲ ተዋሂብና ዘሎ ዝተፈላለየ ዓይነት፣ ኣብ ዝተፈላለየ ዓይነት ስራሕ ንርከብ መንእሰያት ኢና፣ ተረከብቲ ወለዶ ኢና። ነቲ ሕድሮም ሙሉእ ብሙሉእ ከመይ ከም ንፍጽሞ ንዕኡ እትገልጽ ደርፊ እያ። ጽንሕ ኢልና እውን ከም መዛዘሚ ናትክን መዝሙር ኣላትና ይመስለኒ። ዝተፈላለየ፣ ዓሚ ሕጂ ንኣብነት ኣነ ብዛዕባ ኣሞታተይ፣ ብዛዕባ ኣስማተን ጅግንነተን፣ ንሳተን ብህይወት የለዋን። ኣብ ክንደአን ኮይንና ከም ውሉዳተን፣ ከም ሓድገን፣ ከም ፍረአን ብዛዕባ ታሪኸንን ጅግንነተንን ክንገልጽ ኣብዚ ኣለና ማለት እዩ። ስለዚ ንዓኽን እውን ዝተፈላለየ ዝኽርን ጦብላሕታን ካብ ስድራ ቤትክን ንዓኽን እውን ክህልወክን ስለ ዝኽእል፣ ሕጂ እውን ናብታ ዕላል ምልስ ኢልና፣ ሕጂ እውን ናብ የማነይ ዘላ መጀመርታ ስምኪ ኣብ 20 ዘለኪ ዝተፈላለየ ዓይነት ጦብላሕታ ካብ ህፃንነትኪ ትርእዮ ዝነበርኪ ዝተፈላለየ ከተካፍልና። ኦኬ፣ መጀመርታ ነዚ ዕድል እዚ ብምርካበይ ብጣዕሚ እየ ዕድለኛ፣ ብጣዕሚ ከዓ የመስግነኪ ማለት እዩ። ስመይ ዳናይት ኣብርሃም ይበሃል። 20 ሰነ ከምዚ ምሽ ከባድ እያ፣ ብጣዕሚ ረዛን። ህዝቢ ኤርትራ ምሉእ ከምዚ ምሽ ሃንቀው ኢሉ ገለ ዝጽበያ። ክልተ እኳታተይ ስውኣት ኣለውኒ። የሕዋታ ነደይ እዮም። እቲ ሓደ ሰሎሞን ኣርኣያ ቀለታ ይበሃል። እቲ ምንኣሱ ከዓኒ የማነ ኣርኣያ ቀለታ ይበሃል። ደሐጉሰካ ከምዚ ምሽ ክልቲኦም ሓድጊ ገዲፎም እዮም። ግን ነዛ ሃገር እዚኣ ብምስውኦም ከዓኒ ማራ ኢና። ኣነ በዛ ነብሰይ ብፍላይስ ማራ እየ ሕብንቲ። ክዝክሮም ከለኹ ንስለዛ ሃገር ብምስውኦም ኣነ ከምኦም ክኸውን እየ ዝደሊ። ጽንዓቶም ብሓፈሻ እንድዒ ህዝቢ ኤርትራስ ጸዋር እዩ። እዛ ደማሚረ ሩሐያ ዝብለኪ ናይ በይነይ ኣምሲለ ወትሩ ዝደርፈልኪ ክሳብ እዛ ሎሚ ኣይተረዳእክን ዋጋ የላፊኺ ናይ በይነይ ኣይኮንክን። መጀመርታ ስመይ ሉስ ሙሴ ይበሃል። ካብ እዚ ማእከል ጎስጓስን ሓበሬታን መጽየ ማለት እዩ። 20 ሰነ ክንብል ከለና ሲ ረዚን መልእኽቲ እዩ ዘለዎ። ማለት ብዕላል ዋላ ኣብ ገዛና ስዉእ ወይ ገለ ተዘይሃለወና ሲ ብዕላል ገለ ንፈልጦ ታሪኽ እዩ። ሕጂ ንዓይ ኣላ ምነይ ስዩም ትበሃል መሓዛ ኣደይ እያ። ነባሪት ደቀምሓረ እያ። ስንክልቲ እያ፣ ሓንቲ እግራ ቆራጽ ብኽልተ ምርኩስ እያ ትኸይድ። ኩሉ ነብሳ ከኣ ስኩጆ ኣለዎ ማለት እዩ። ከምዚ ክትዕለካ ገለ ከላሲ ኣብዚ ግዜ እዚ ክንሪኦ ከለና ብሓፈሻ ንምንባር ኢና ንጓየ ዘለና። እዚ ከ እንታይ የርእየካ? ዘይትድገም ህይወቶም ከፊሎም ስለ ዝሓለፉ ነጻ ኮይና ንነብር ኣለና ማለት እዩ። ንሕናሲ ንጽቡቕ ነገር ንሰርሕ ኣለና ማለት እዩ። ኩሉ ነብሳ ስኩጆ ገለ እዩ። ኣብ ቁሪ ገለ ክለዓላ ገለ ከሎ ብጣዕሚ ገለ እያ ትቑንዞ። ሕጂ ትሪኦ ገለ ምሽ እንድዒ ብጣዕሚ እዩ ዝገርመካ። ከምዚ ኢሎም እሞ ከዓ ነዛ ዘይትድገም ህይወቶም ኣነባ ኣነባ ክሓልፍ ኢሎም ሓሊፎም ኣብ ከምዚ ደረጃ ኣብፂሖምናሲ ንሕና ከዓ ተሪፉና ዘሎስ ጉዳይ ልምዓት ጉዳይ ህንፃ እዩ እየ ዝብል ኣነ። እቲ ናትና ሓላፍነት እሱ ክነተግብሮ ከዓ ይሁብ ማለት እዩ። ኣዚና ነመስግነኪ። ቀፅሊ ናብ ፊዮራ ሓፍትና። ስመይ ፊዮሪ መሃር ይበሃል። 20 ሰነ ከቢድ ዝኽሪ እዩ። ዋላ እውን ከምዚ ዘን ኣሕዋትና ዘን መሳርሕተይ ክብልኦ ዝፀንሓ ማለት እዩ። ናይ ኩሎም ስውኣት ብሓፈሻ ክትሰምዖ ከለኻ ዋላ እውን ኮፍ ኢልካ ክትሰምዖ ምስ ኣይትኽእልን ኢኻ። ከምዚ ነይሩ ከምዚ ነይሩ ገለ ክብሉኻ ከለዉ ከቢድ እዩ። ከምዚ ማለት ትንፋስካ ስለ ዝኸፈልካ ጥራሕ ኣይኮነን መስዋእቲ። ዋላ እውን ስንኩላን ትሪኦም ኢኻ። ከምዝን ከምዝን ሓሊፍና ክብሉኻ ከለዉ እቲ ዘለዎም ቃንዛ ክትሪኦ ከለኻ መስዋእቲ እዩ ዝንበዓሉ። ኣነ ብጣዕሚ ከቢድ እዩ። ስውኣትና ኣብ ዘለኹሞ ክብሪ ይሃብኩም ጥራሕ እየ ክብል ዝኽእል። ምናልባት ካብ ብንእስነትኪ ወይ እውን ኣብ ከባቢኺ ብኸመይ ዓይነት ኣበዓዕላ ኢኹም ተብዕልዎ? ብኸመይ ዓይነት ዝኽሪ ኢኹም ተሕልፍዎ ነዚ በዓል እዚ? ኣብ ገዛውትና ልክዕ ብሓንሳብ ኩላትና ተኣኪብና ናይ ሽምዓ መደብ ንገብር ማለት እዩ። ኩላትካ ተኣኪብካ ኣለዉ ብህይወት ዝኣተዉ ተጋዲሎም ዝኣተዉ ማለት እዩ። እቲ ዝነበረ ታሪኻት ይነግሩኻ፣ ኩሉ እቲ ዝነበረ ማለት እዩ። ሕጂ ብኸምኡ ኣበዓዕላ ኩላትና ተኣኪብና ነብዕሎ። ከቢድ ዝኽሪ እዩ። የቐንየልና። ናብ ናይ መወዳእታ ንሰግር። መጀመርታ ስመይ ሶስና ኣልኣዛር ይበሃል። 20 ሰነ ዓብዪ ከቢድ ረዚን በዓል እዩ። ንዓይ ሓወቦይ ስዉእ ኣለኒ። ኣብ እንዳ ኣላ ከባቢ እንዳ ናጹ ኣብ 98 ካልኣይ ወራር ተሰዊኡ። 20 ሰነ ድዒ ሽምዓ ምውላዕ ንዕኦም ዓቢ ነገር ኣይኮነን። ግን ሽምዓ ምውላዕ ከዓ ነቲ ናቶም ክብረት ትገልጽ እያ። ምኽንያቱ ሓንቲ ሽምዓ ትበርህ እሞ ትሓቅቕ ኣላ፣ ብርሃን ናታ ብርሃን ሂባ። ንሳቶም ድማ እታ ናቶም ብርሃን ትንፋስ እያ ነይራ። ልክዕ እታ ትንፋሶም እንዳብርሁ ስኒ ምሽ እንድዒ እታ ዓባይ ነገር ክትካእ ዘይትኽእል ትንፋሶም ኣሕሊፎማ እዮም። ስለዚ ሽምዓስ መግለጺ ን20 ሰነስ ፍልይቲ መግለጺ እያ። ዋላ ንዖም ኣይትብቃዕስ ብቕዕቲ ፍልይቲ እያ። ሕራይ፣ ነቲ ንሳቶም ብህይወት ዝሓለፉሉ ናጽነት ንምዕቃብ ልኡላውነት ዝተኸፍለ ብዙሕ ቃልስታት ነይሩን ይካየድ ኣሎን ኣብዚ ሰዓት እዚ። ብፍላይ ከዓ ኣብ ዳግመ ህንጸት ልምዓት ነቲ ሕድሮም ንምትግባር እንታይ ዓይነት ጸዓት ክንጽዕት ኣለና እስከ ትብሊ? እንታይ ማብለኪ፣ ንገንዘብ ወይ ከምዚ ንዓና ንወርሶ ነገራት ኢልና ዘይኮነስ ብሕልና በቲ ንሶም ምሽ እንድዒ ጻድቃናት እዮም ንዓና ንሶም። እስኹም ጽንሑ ንሕና ክንተርፍ ንሕና ክንስዋእ ዝብሉ ሰባት እዮም። በቃ ብምሉእ ሕልና ንዕኦም ኢልናስ ነዛ ሃገር እዚኣ ክነማዕብላ ኣብቲ ዝብጻሕ ክነብጽሓ ኢና ንደሊ። ሕጂ እውን ናብታ ናይ መወዳእታ ናይ ማእከላይ ጉጅለ ባህሊ ዝኾነት ንዘክሮም ብጾት እትብል መዝሙር ብኣ ጌርና መደብና ክንዓጹ ኢና። ምናልባት ኣብ መወዳእታ ክብሎ ዝደሊ፣ ጀጋኑ ሰማእታትና ነዛ ዘይትድገም ህይወቶም ብምኽፋል ነዚ ባና ሓርነትናን ናጽነትናን ዝኾነ ኣየር ከነስተንፍስ ሂቦምና ኣለዉ እሞ፣ ነቲ ናቶም ሕድርን ነቲ ናቶም ጥሙሕን ኣብ ግብሪ ንምውዓል ከምዚ ክንከታተሎ ዝጸናሕና፣ ኣብ ትምህርትና ይኹን ኣብ ስራሕና ብሉጻት ኮይንና ሃገርና ከኣ ብልጽትን ምዕርግትን ንምግባር ክንጽዕት፣ ኣብዛ መደብ ብፍላይ፣ ካብ ክሪኦ ዝጸናሕኩ ቅድሚ ሕጂ ካብ ዝተገብረ መደባት እውን፣ ተመኪረ ክዛረቦ ዝደሊ እውን፣ ኣኮታትና፣ ሓወቦታትና፣ ኣሕዋትና ብሓፈሻ ኣብ ከባቢና ኣብ ሕብረተሰብና ዘለዉ ስዉኣት ብጾት፣ ብፍላይ ኣብዛ መደብ ሎሚ ደስ ዝበለኒ ነገራት ክገልጽ እንድሕር ደኣ ኮይነ፣ ዓሚ ዝነበረ ኣብ ዝተፈላለየ ኣጋጣሚታት ኣብ እዋናት 20 ሰነ ዝግለጽ ጅግንነትን ታሪኽን ስዉኣትና ዝገልጽ ዝተፈላለየ ዓይነት ትሕዝቶታት ክቐርብ እዩ። ብዘይካ እቲ ብስራሕን ብዝተፈላለየ ካብቲ ናቶም ዘይሓምቕ ክንብሎ እንኽእል ተበጃውነት ነሕልፎ ዝተፈላለየ ምትግባር ሕድሪ ከምዚ ጌርና ታሪኾም ክንገልጽ ከለና፣ ኣብቲ መቓብሮም ኮይኖም ቅስን ዝብሉ ታሪኾም ክግለጸሎም ከሎም እውን ኣብ መቓብሮም ኮይኖምሲ ገለ ባህታን ሓጎስን ዝፈጥረሎም ኮይኑ ይስምዓኒ። ስለዚ፣ በዚ ኣጋጣሚ ንኹላቶም ሓደሽቲ ወለዶ ዝኾኑ መንእሰያት፣ ነቲ ታሪኾም ኣጽኒዕና ጽቡቕ ጌርና ተመራሚርና ክንሕዞ እሞ ኣብ ዝተፈላለየ ዓይነት ኣጋጣሚታት ከኣ፣ ከምዚ ጌርና ክንገልጾ መተሓሳሰቢ እናሃብኩ ንንውሕ ዝበለ እዋን ከተጽንዓኣን ትሬኒንግ ክትገብራላን ዝቐነኽን ንዘክሮም ስዉኣት ብጾት እትብል መዝሙር ናይ ማእከላይ ጉጅለ ባህሊ እያ። ብኣ ጌርና መደብና ክንዓጹ ኢና። ስለቲ ዘይነዓቕ ኣበርክቶኽን እውን የቐንየልና፣ ክብረት ይሃብክን ክብል እፈቱ። ዝኸበርኩምን ዝኸበርክንን ተኸታተልትና እውን ነዚ ዝጸንሐ ዝተፈላለየ ትሕዝቶታት ክትከታተልዎ ጸኒሕኩም ክትኮኑ፣ ናብ ታሪኽኩም ብምእታው እውን ናብ ዝተፈላለየ ትዝታታትኩምን ታሪኽኩምን ክትብርብሩ ጸኒሕኩም ክትኮኑ ተስፋ ይገብር። ኣብ ካልእ እዋን ብዝተፈለየ መደብ እዩ ክኸውን ምርኻብና። ሰማእታትና ብስራሕ ይደበሱ። ዓወት ንሓፋሽ። ዝክሮም ንስዋኣት ብጾት፣ ህይወቶም ዘሕለፉ ብጅግንነት፣ ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ። ጎቦ ዘይጸሮም ቁልቁል ባጣጣት፣ ክንዝክሮም ኢና። ስእሊ ተዘክሮም ማዕለቕቲ ጭንቅታት፣ ክንዝክሮም ኢና። እቶም ተሃደንቲ መድሕን ናይ ህዝብና፣ ክንዝክሮም ኢና። ግቡኦም ፈጺሞም ክንዝክሮም ኢና። ክንዝክሮም ኢና። ክንዝክሮም ንስዋኣት ብጾት፣ ህይወቶም ዘሕለፉ ብጅግንነት፣ ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ። ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ። ፈለምቲ ሕንጻጽና፣ መስረትቲ ውድብና፣ ክንዝክሮም ኢና። ታሪኾም ዘይርሳዕ፣ ክንዝክሮም ኢና። ክንዝክሮም ኢና። ክንደይ ተቓሊሶም ምእንቲ ሃገርና፣ ክንዝክሮም ኢና። ፍልጠት ኣበርኪቶም ንድሕነት ህዝብና፣ ክንዝክሮም ኢና። ክንዝክሮም ንስዋኣት ብጾት፣ ህይወቶም ዘሕለፉ ብጅግንነት፣ ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ። ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ። ኣርማ ናይ ውድብና ትርጉም ዝሃብዎ፣ ትርጉም ዝሃብዎ፣ ነዊሕ ምስ ማርቴሎ ክዳን ናይ ሸቃሎ፣ ምስ ኩሎም ሸቃሎ፣ ምልክት ጠያይት ሓድነት ብሄርና፣ ሓድነት ብሄርና፣ ቆጽልና ያው ስዉኣት ብጾት፣ ህይወቶም ዘሕለፉ ብጅግንነት፣ ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ፣ ብቐይሕ ደም ታሪኽ ዝጸሓፉ፣ በጃ ህዝቢ ህይወቶም ዘሕለፉ፣ ሓወልቲ ተኺሎም ዝሓለፉ፣ ሓወልቲ ተኺሎም ዝሓለፉ፣ ሓወልቲ ተኺሎም ዝሓለፉ፣ ሓወልቲ ተኺሎም ዝሓለፉ። ኣዝዩ ብጣዕሚ ብምኡዝ ድምፂ ጥዑም ዝኾነ መዝሙር ኣቕሪብክናልና፣ ኣዚና ኢና ነመስግነክን። ንንውሕ ዝበለ መዓልታት ነቲ ዘሎ ዝተፈላለየ ግጥምታት ምስቲ ዜማ እናወሃሃድክን፣ ገገሊኡ እቲ ግጥሚ ምስማዕ ከም ዝኣበየክን፣ ንዕኡ ከተነጽራን ክትጽሕፋን እውን ነዊሕ ከም ዝወሰደልክን ከተዕልላን ጸኒሕክን፣ ከምዚ ጌርክን ኣድሚቕክን ነዚ ክቡር በዓል፣ ነዚ ረዚን በዓል ከም ህያብ ሰማእታትና ብምቕራብክን ኣዝየ ከመስግነክን ይፈቱ። የቐንየልና። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ኣብ ናይ ሎሚ መደብና ዝተፈላለየ ተዘክሮታት ከምኡ እውን ዝተፈላለየ መዛሙር ምስ ደርፍታት ናባኹም ከነቕርብ ጸኒሕና። ነዚ ክቐርብ ዝጸንሐ ዝተፈላለየ ትሕዝቶታት ክትከታተሉ ጸኒሕኩም ክትኮኑ፣ ነቲ ዘለኩም ዝተፈላለየ ተዘክሮታት እውን በርቢርናዮ ክንከውን ተስፋ ይገብር። ነዘን ምሳይ ዘለዋ እናመስገንኩ መደበይ ክዓጽ እየ። ሰማእታትና ብስራሕ ይደበሱ። እዛ ደማሚረ ሩሐያ ዘለኪ ናይ በይነይ ኣምሲለ ወትሩ ዝደርፈልኪ ክሳብ እዛ ሎሚ ኣይተረዳእክን ዋጋ የላፊኺ ናይ በይነይ ኣይኮንክን።